ግናኸ፣ ኣቱም ፍቑራተይ፣ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት እውን ከም ሓንቲ መዓልቲ ምዃና፣ እዛ ሓንቲ ነገር እዚኣ ኣይትሰወርኩም። ጎይታስ ኩላቶም ናብ ንስሓ ክበጽሑ እምበር፣ ሓደ እኳ ክጠፍእ ዝፈቱ ስለ ዘይኮነ፣ ምእንታኹም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎ፣ ንተስፋኡ ኣየደንጉዮን እዩ። መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ። ብኣኣ ሰማያት ጥዋዕዋዕ እናበለ ክሓልፍ እዩ። ፍጥረት ሰማይ ብረስኒ ክመክኽ፣ ምድርን ኣብኣ ዘሎ ግብርታትን ክነድድ እዩ። ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ከኣ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽና እናተጸበኹምዎን እናኣቀላጠፍኩምዎን፣ ብቅዱስ ንብረት ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባኣኩም። ንሕና ግና ከምቲ ተስፋ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹምሲ፣ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹምሲ፣ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። ጎይታ፣ ንደልየካ ኣሎና፣ ነዚ ቃል እዚ ክትገልጸልና። ከምቲ እግዚኣብሔር ንህዝብኻ ንጉባኤኻ ክትብሎ እትደሊ ከምኡ ኮይኑ ክሓልፍ እጽሊ ኣለኹ። ንኣይ ከኣ ስለ ዝሃብካኒ ጸጋ ኣመስግን ኣለኹ። ደው ምባለይ ካባኻ እዩ እሞ ክብሪ ንኣኻ ይኹን። ብወድኻ ብየሱስ ክርስቶስ ሕያው ስም። ኣሜን። እስከ ክብሪ ንኣምላኽ ይኹን። ጣጣዕ እያ። ኣሜን፣ ኣሜን፣ ኣሜን። እግዚኣብሔር ዘሐጉሶ ነገር ተገበርና ጽቡቕ እዩ። ንኣመሉ ንይስምላ ተኾይና ግን ኣይተኸይድን እያ። ስለዚ ባህ ዘብሎ ነገር ክንገብር ፍቓድ ኣምላኽ እዩ። ደጊመ ክብለኩም ደሊ ነተን ኣዴታት ብፍላይ፣ Happy Mother's Day። Happy Mother's Day። ብኣኻትክን ጸዲፍና፣ ብኣኻትክን ከኣ እቲ ጀግና የሱስ መጺኡ። ስለዚ ኩሉ ብኣኽን እዩ ኮይኑ። ክብሪ ንኣምላኽ ይኹን። ስለዚ፣ ጸዓዱ ደሓን እተዉ እንዝክረሉ መዓልቲ ሂቦምና። ስለዚ ብዛዕባ ኣዴታት ክሰብኽ ኣይኮንኩን ደው ኢለ ኣብዚ፣ ስብከት ኣየድልዮን እዩ። ኣዴታትና እንታይ ምዃነን ንፈልጠን ኢና። ስለዚ፣ ክብሪ ንኣምላኽ ስለ ኣዴታትና ነመስግኖ። ስለቲ ዝሃባና ሞራል፣ ስለቲ ዝሃባና ተስፋታት፣ ስለቲ ዝገበሮ ቆጺርካ ዘይውዳእ ነገራት ማለት እዩ። ካብታ ናይ መጀመርያ ኣፍና ዝኸፈትናላ መዓልቲ ዝወሰድናያ ነገር ጀሚርካ ማለት እዩ። ካብ ሽዑ ጀሚሩ ዘሎ ነገር ተጸብጺቡ መወዳእታ የብሉን። ኣብ መጽሓፍ ቅዱስና ብዙሕ ግዜ ብዛዕባ ኣቦ እዩ ዝዛረብ። ፍቕሪ ናይ ኣቦ እዩ ዝገልጽ። ግን ኣብ ገለ ድማ ብዛዕባ ኣዴታት ዝበሎ ነገር ኣሎ። እቲ ቃል ክዛረብ ከሎ እንታይ ኢሉሲ፣ ኣደ ዶ ነቲ ትወለደቶ ውሉዳ ትርስዕ እያ ኢሉ ንኣ ተጠቒሙላ። ምክንያቱም፣ ውሉድ ክርስዕ ይኽእል እዩ፣ ሓቀይ ድየ? ውሉድ ብዙሕ ግዜ ዝንግዕ እዩ። ኣደ ግን፣ ወላ ሕጂ ከምታ ንእሽተ ዘላ ኮይኑ ይስምዓ። ኣደ ከምኡ ይስምዓ። ልክዕ ከምታ ቀደም ዘለኽዋ ከምኡ እዩ ዝመስላ። ወዲ 52 እየ ገይረ፣ ሶሪ ክነግረኩም። ግን ልክዕ ወዲ 1 2 ዓመት ዘሎ ኮይኑ እዩ ዝረኣያ። ስለዚ ዝተሓተኒ ሕቶታት ኩሉ ሳዕ ኮመን ነገር እዩ። በቃ ትበልዕ ደለኻ፣ ትሰቲ ደለኻ፣ ከምዚ ዶ ትገብር ኣለኻ? እዚ ካብኣተን ዘይውዳእ፣ ዘየቋርጽ ሓልዮት እዩ። እዚ ሓልዮት እዚ ኣብአን ኩሉ ሳዕ ኣሎ። ወላ ዝኾንና ንኹን ማለት እዩ። ስለዚ ክብሪ ንኣምላኽ ይኹን። ናብኡ ኣይኮንኩን ክኣቱ ሎሚ ኣብቲ ዘንበብክዎ ምዕራፍ እየ ክምለስ። ሓደ እዋንሲ እንታይ ኮይኑ፣ ኣብ ቸርችና፣ ኣብቲ ኣብ ኣስመራ ኣብ ዝነበርኩሉ እዋን እዩ፣ ሓንቲ ሓፍቲ ጠፊኣ፣ ተዃርያ ምስ ገሊአን ኣሕዋት ንኣሽቱ ስለ ዝነበርና፣ ተዓንቂፋ ማለት እዩ፣ በቲ ናይቲ ሽዑ ኣዘራርባ፣ ተዓንቂፋ ምስ ገሊአን ኮርያ ገዛኣ ከይዳ። ክልተ ሰለስተ ፕሮግራማት ሚስ ጌራ ማለት እዩ። ሽዑ ግን ኣብ ጥቓ መንድቕ ናታ ካብቲ ቸርች ኣሕዋት ኣለዋ። ከይዳ ምስ ተወደ ፕሮግራም፣ "ከመይ ነይሩ ፕሮግራም?" ኢላ ትሓተን። "ከምዚ ነይሩ፣ ከምቲ ነይሩ" ብላ። "እንታይ ተሰቢኹ?" "ብዛዕባ ምጽኣት።" ካልኣይ መዓልቲ ከምኡ ተሪፋ ኣብኪራ። "እንታይ ነይሩ ሎሚ ኸ?" ትብለን፣ "ብዛዕባ ምጽኣት።" ሳልሳይ መዓልቲ ከምኡ ሓቲታ፣ "እንታይ ነይሩ ሎሚ ኸ?" "ብዛዕባ ምጽኣት።" ራብዓይ መዓልቲ ባዕላ መጽያ፣ ከይመጽአ ከሎ ክመጽእ ኢላ። ሕጂስ እዚ ሰብኣይ ክድንጎ ኣይክእልን እዩ ዝመስል ዘሎ፣ እንተኸድኩ ሕሸኒ ኢላ መጽያ። ኩሉ ሳዕ ክንሓስቦ ዝግባኣና ነገር እዩ፣ ተዳሊናሉ ክንጸንሕ ዘለና ነገር እንተልዩ ብዛዕባ እቲ ናይ ጎይታና የሱስ ክርስቶስ እንታይ እዩ? ምጽኣት እዩ፣ ምጽኣት እዩ። ዘይሓልፍ እዩ ዝመስል ኩሉ ነገር፣ ዘይጠፍእ እዩ ዝመስል ኩሉ ነገር፣ ዘይከይድ እዩ ዝመስል ኩሉ ነገር። ግን ቃል ኣምላኽ እዩ ጥዋዕዋዕ እንዳበለ ኢልዎ። ጥዋዕዋዕ ዝመክኽ ኣሎ፣ ጥዋዕዋዕ ዝብል ኣሎ። ኩሉ ከም ዝሓልፍ ቃል ኣምላኽ ይዛረብ። "ኩሉ ክሓልፍ እዩ፣ ቃለይ ግና ንዘለኣለም ይነብር" ኢሉ። "ሰማይን ምድርን ክሓልፍ፣ ቃለይ ግን ንዘለኣለም ይነብር" ኢሉ። ስለዚ ኣብቲ ዘንበብናዮ፣ ተኽኢልኩም ኣብ ገዛ ምስ ከድኩም እዚ ካልኣይ መልእኽቲ ጴጥሮስ ብምሉእ እንተንበብኩምዎ ይሕግዘኩም እዩ። ብሓፈሽኡ ከመይ ብዛዕባ ዝዛረቦ ብዙሕ ነገር ኣሎ። ስለዚ ኸኣ ኣቱም ፍቑራተይ፣ እዚ እናተጸበኹምሲ ኢሉ ኣብ ቁጽሪ 14፣ ካልኣይ ጴጥሮስ 3:14፣ "እዚ እናተጸበኹምሲ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ።" እዚ እንዳተጸበኹም እንታይ ግበሩ? ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ እንታይ ግበሩ? ተጋደሉ። እዚ ሕጂ ሳልሳይ ግዜ እዩ ተጋደሉ ዝብል መልእኽቲ ሒዘ ዝመጽእ ዘለኹ ኣብዚ መድረኽ። ትዝክርዎ ትኾኑ ኢኹም። ነቲ ሕብረት መንፈስ ብማእሰር ሰላም ክትሕልዎ እንታይ ግበሩ ኢሉ? ተጋደሉ ኢሉና ኣብ ኤፌሶን 4:3። ስለዚ ኣቱም ኣሕዋተይ፣ ንምጽናዕ ዝጽዋዕኹምን ምሕራይኩም ክተጽንዕዎ ድማ እንታይ ግበሩ ኢሉ? ተጋደሉ ኢሉ። ኣብ ካልኣይ ጴጥሮስ 1:10። ሎሚ ኸኣ ኣብ ቅድሚኡ ብዘይ ነውርን ብዘይ ኣበርን ብሰላም ክትርከቡ እንታይ ግበሩ? ተጋደሉ። ስለዚ ናይ ክርስትያን ህይወት እንታይ ማለት ኩሉ ሳዕ? ገድሊ እዩ። ከም ንፉዕ ዓቀይታይ ኮንካ ኢልዎ። ስለዚ ናይ ገድሊ ህይወት እዩ ማለት እዩ። እትዘናግዓሉ ወይ ከዓ ጸገም የለን ኢልካ ሪላክስ ትኾነሉ ህይወት ኣይኮነን። ብዘይ ነውርን ብዘይ ምርቅብን ክትርከብ ድማ እንታይ ምግባር ኣሎ? ምግዳል ከዓ ኣሎ። ብዘይ ነውርን ብዘይ መንቅብን፣ እታ ሓንቲ ዓባይ ነገር ክትወስድዋ ዘለኹ ኣብ ቅድሚኡ። ኣብ መን? ኣብ ቅድሚኡ ትብል ቃል እያ። እታ ሎሚ ክንመሃራ ደልየ ዘለኹ ሒዝኩማ ትኸዱ ኣብ ቅድሚ ኣምላኽ። ብዘየገድስ ኣብ ከምዚ ኣኼባታት ክንኣቱ ከለና እቲ መንፈሳዊ ህይወትና ኣዝዩ ኣክቲቬትድ ዝኸውን፣ ኣጸቢቑ እዩ እንታይ ዝኸውን፣ ዝኹላዕ፣ 100% እዩ ዝወቅዕ። ኣብ ናይ ጸሎት ፕሮግራም ክንኣቱ ከለና እውን ከምኡ፣ ኣብ ናይ ባይብል ስታዲ ክንከይድ ከለና እውን ከምኡ፣ ኣብ ፕሮግራማት ክንኸውን ከለና ጥራይ ኣክቲቬት ዝኸውን ህይወት ኣይኮነን ዘድልየና። እንታይ ደኣ? ኣብ ቅድሚ ኣምላኽ ኩሉ ሳዕ ኣለና። እዚ ርግጽ ድዩ? ኩሉ ግዜ ኣብ ቅድሚ መን ኢና ዘለና? ኣብ ቅድሚ እግዚኣብሔር ኩሉ ሳዕ ኢና ዘለና። 24 ኣወርስ ደቂስና፣ ተሲእና፣ ኣብ መን ኢና ዘለና? ኣብ ቅድሚ ኣምላኽ ኢና። ህላውነትና ኣብ ቅድሚኡ ኩሉ ሳዕ እዩ። ናትና ህላውነት እንታይ እዩ? ኩሉ ሳዕ ሳይክል እዩ። ኣብ ቅድሚ እግዚኣብሔር ኩሉ ሳዕ ኢና ዘለና። ስለዚ እግዚኣብሔር እተን ኣብዚ እንገብረን ወይ እተን ኣብቲ ሓደ ፍሉያት ፕሮግራማት እንገብረን ነገራት፣ ኣክቲቪቲታት ኣይኮነን ዝርኢ። ህይወትና ብምሉኡ ኩሉ ሳዕ ኣብ ቅድሚኡ እዩ። ኣብ ቅድሚኡ እዩ። ስለዚ ኣብ ቅድሚኡ ብዘይ ነውርን ብዘይ መንቅብን። ነውርን መንቅብን ንፈልጦ ኢና። መንቅብ እንታይ እዩ? ኣበር፣ ርኽሰት፣ ገለ ነገር፣ ነቐፌታ ዘለዎ ነገር ማለት እዩ መንቅብ። ስለዚ ኣብ ቅድሚ ኣምላኽሲ እንታይ ኣካይዳና ኩሉ ሳዕ እንታይ ክኸውን እዩ ዘሎ ማለት እዩ? ክንመላለስ ከለና ኩል ግዜ፣ ኩል ግዜ፣ ኩል ግዜ ኣብ ቅድሚኡ ከም ዘለና ክርድኣና የድሊ። ኣብ ስራሕና ሓንቲ ኣላ ካሜራ ኣብታ ውሽጢ ባስ ዝተኸልዋ ድራይቭ ካም ትበሃል። ንሳ ቀያሕ እንድሕር ወሊዓ ንኣኻ እያ ትርእየካ ቅድም። እቲ ንስኻ ትገብሮ ዘለኻ ነገር ገጽካ ኩሉ ኣእዳውካ እያ ትርእየካ። እንተ ደኣ ከም ሓደ ገለ ነገር ኣቲካ እሞ ርግጽ ኣቢልካ ሒዝካ፣ እቲ ሽዑ ዝነበረ ናትካ ሪኣክሽን ክርእይዎ እዮም ዝደልዩ። ስለዚ ንሳ እንድሕር ኩሉ ሳዕ ሓንሳ ሓንሳ እታ ባስ ትባላሾ እሞ ቀያሕ ትውልዕ። ትባላሾ እሞ ንሳ ሳደንሊ ክትርገጽ ከላ ጥራይ ክትውላዕ ዝግባኣ። ግን ሳም ኤክስተንት ሓደ ሓደ እዋን ስቕ ኢላ ሬድ ትውልዕ። ሽዑ ኣተሓዛኻ እዩ ዝኸፍኣካ። ምክንያቱም ስቕ ኢላ ሪከርድ ትገብረካ ዘላ። ትርእየኒ ኣላ እንዳበልካ ትኸዶ ኩሉ ስክፍታ እዩ። ስክፍታ። ከመይ ከምኡ ተንኾን ኣብ ቅድሚ እግዚኣብሔር? ፍርሓት እግዚኣብሔርስ ከምኡ ገይሩ ተዝሰርዓና፣ ተዝረትዓና፣ ከመይ ደስ ምበለኒ መስለኩም? ከምታ ንኣ እንዳተሰቀቅኩ ዝኸዳ፣ ከማን እግዚኣብሔር እንዳፈራሕክዎ ኩሉ መገደይ ከምኡ ተዝኸውን፣ ከመይ ደስ ምበለኒ መስለኩም? ኣብቲ ዝኣትዎ፣ ኣብቲ ዝወጾ፣ ኣብቲ ዝኸዶ፣ ኣብቲ ዝዛረቦ፣ ኣብቲ ዝገብሮ፣ ኣብቲ ዝሓስቦ። ዳዊት ከምዚ ኢሉ፣ "ወእግዚኣብሔር ሓሳባት ልበይሲ" እንታይ ኢሉ? ኣብ ቅድሜኻ እንታይ ኢሉ? ብሁግ ይኹን ኢሉ። "ወእግዚኣብሔር ከውሐይን መድሓንየይን ቃላት ኣፈይን ሓሳባት ልበይንስ" ኢሉ ኣብ ቅድሜኻ ብሁግ ይኹን። እግዚኣብሔር ንሓሳባትና ከም ዝርድኦ ትፈልጡ ዲኹም? ሰብ ብሓሳቡ እንታይ ከም ዝሓስብ ኣብ ኢሳያስ፣ ኣብ ዘፍጥረት ኢልዎ 6፣ ሰብሲ ኩሉ ሳዕ ብሕልኑ ዝሓስቦስ ክፉእ ጥራይ ምዃኑ እግዚኣብሔር ርእይዎ። ብልቡ ዝሕልኖ ሕልናሲ እንታይ ኢሉ? ክፉእ ጥራይ ኢልዎ። እቲ ክፉእ ሓሳብ እዩ ቀዲሙ ዝመጽእ። ስለዚ ዳዊት ኢሉ፣ ቅድሚ ኩሉ ነገር ኢሉ፣ ቃላት ኣፈይን ሓሳባት ልበይንሲ ኣብ ቅድሜኻ ብሁግ ይኹን ኢልዎ። ምክንያቱም እቲ ሓሳብ ምስ ተሓሰበ ናብ ትምኒት ይቕየር፣ ትምኒት ድማ ናብ ሞት የብጽሕ፣ ናብ ተግባር ይቕየር። ስለዚ እቲ ኩሉ ነገር ካብቲ ሓሳባት እዩ ዝጅምር። ስለዚ ዳዊት ኣብቲ ናይ መጀመርያ ነገሩ ጀሚሩ እግዚኣብሔር ኮንትሮል ክገብሮ ደልዩ ማለት እዩ። ካብቲ ኣተሓሳስብኡ ኩሉ ካብ ሓሳብ እዩ ዝብገስ። ዳዊት ርኢና ኢና ኣብ ካልእ ምዕራፍ ክሓስብ ከሎ ሱቕ ኢሉ ሰናይ ነገር ይመጸሉ። ቤት መቕደስ ክሓስብ ከሎ ታቦት እግዚኣብሔር ተደርብዩ ኢሉ ጽቡቕ ሓሳብ መጸሉ። እዚ ሓሳብ እዚ ልቡ ክረክብ ካበይ ይኾነሉ ድማ ይብል መሊሹ ባዕሉ። እቲ ሓሳብ እቲ የሐጉሶ መሊሹ። ብዛዕባ ጽቡቕ ክገብረሉ ዝደሊ ሰብ እንተሎ ኢሉ ድማ ክሓስብ ከሎ ንሪኦ። ኣብ ካልእ ድማ ሰይጣን ክወቕዖ ከሎ እሞ ድሕሪ ዓወታት ጀጋኑ ናቱ ክዝክር፣ በዓል መን ሓያላት ከም ዘለዎ፣ ክንደይ ሓያላት ከም ዘለዎ ክሓስብ ድማ ንሪኦ። ንእግዚኣብሔር ድማ ብኡ ኣቢሉ ክቐጽዖ ከሎ ንርኢ። ስለዚ ኩሉ ነገርና ማለት እዩ፣ ግደፎ ኣካይዳና ካብ ኣተሓሳስባና ጀሚሩ ኣብ ቅድሚ እግዚኣብሔር ክንርድኦ ጽቡቕ እዩ። ካብኡ እዩ ዝጅምር ኩሉ ነገር ማለት እዩ። እምበኣር እዚ ኢና ሎሚ ሒዝና ክንከይድ፣ ፍርሓት እግዚኣብሔር ሎሚ ኣብ ግዜና እንታይ ይመስል? ንእግዚኣብሔር ማዕረ ክንደይ ኢና ንፈርሖ ኣብዚ እዋን እዚ? ንእግዚኣብሔር ማዕረ ክንደይ ኢና ነኽብሮ? ማዕረ ክንደይ ኢና ይርእየኒ ኣሎ ዝብል ሕልና ሒዝና ንንቀሳቐስ? ኣብ ቅድሚኡ ኣለኹ ኢልና ልብና ዝፈርሕ፣ ገለ ነገር ሸተት ከይንብል ድማ እንጥንቀቕ። ስለዚ ኣብ ቅድሚኡ ብዘይ መንቅብ ክትርከቡ እንታይ ግበሩ? ተጋደሉ እዩ ናይ ሎሚ ትምህርትና። ምግዳል የድሊ። ምክንያቱም ኩሉ ግዜ እግዚኣብሔር ብፍላይ ኣብ ሓድሽ ኪዳን ዘመን እንታይ ገይሩ እዩ? መንፈስ ቅዱስ ኣብ ውሽጥና ገይርዎ እዩ። መንፈስ ቅዱስ ኣብ ውሽጥና ሂብና እዩ። እዚ መንፈስ እዚ ኸዓ ሴንስ ኣለዎ። እንታይ ኣይትግበርዎ ተባሂሉ? ኣይተጉህይዎ። ኣብ ካልእ ኸዓ እንታይ ተባሂሉ? ኣይተጥፍኡ። መንፈስ ኣይተጥፍኡ። ነቲ መንፈስ ከኣ ኣይተጉህይዎ ዝብል ጽሑፍ ኣሎ። ኣብ መዝሙር 139 እንተ ደኣ ርኢናዮ፣ ካብ ፍቕዲ 1 ጀሚሩ፣ "ጎይታየ፣ ንስኻ መርመርካኒ፣ ፈለጥካኒ እውን። ንምቕማጠይን ምትንሳኤይን ትፈልጦ፣ ንሓሳበይ ካብ ርሑቕ ተስተውዕሎ። ጎይታየ፣ ሓንቲ ቃል ኣብ መልሓሰይ ከየላስ፣ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር፣ ንብዘሎ መገደይ እውን ኣጸቢቕካ ትፈልጦ። ብድሕሪትን ብቕድሚትን ከበብካኒ፣ ኢድካ እውን ኣንበርካለይ። እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይክእልን። ካብ መንፈስካ ናበይ ክኸይድ፣ ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ፣ መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተ በልኩ፣ ንኣኻስ ጸልማት እኳ ኣይጽልምተካን፣ ለይቲ ኸኣ ከም መዓልቲ ትበርህ። ጸልማትን ብርሃንን ንኣኻ ሓደ እዮም ኢሉ። ስለዚ ካብ ገጽ እግዚኣብሔርሲ ናብ ትኸዶ የብልካን ኢሉ። ንሓሳባተይ ትፈልጦ፣ ንቓላተይ ትፈልጦ፣ ንኣካይዳይ ትፈልጦ፣ ትምርምሮ ኢልዎ። ካብ ገጽካ ድማ ክኽወል ኣይክእልን እየ ኢሉ። እግዚኣብሔር ከይርእየኒ ኢለ ኣብ ጸልማት እንተተኣተኹ፣ ወላ ኣብኡ እውን ኣለኻ ኢሉ። ኣኽናፍ ተወሰድኩ፣ ኣብ ኩሉ ንስኻ ኣለኻ ኢሉ። ዝያዳ ሕጂ ግን ኣብ ሓድሽ ኪዳን መንፈስ እግዚኣብሔር፣ ምክንያቱም ነቲ ናይ እምኒ ልቢ ኣውፅኤ ሓድሽ ናይ መንፈስ ልቢ ክበኩም እየ ኢሉ፣ ብትእዛዛተይ ኸኣ መልሰኩም እየ ኢሉ። ኣብ ብሉይ ኪዳን እቲ ትእዛዝ ኣብ ቤት መቕደስ ዝዕፀ ነይሩ። ኣብቲ ቅድስተ ቅዱሳት ምስ ተባህለ ኣብኡ ምስ ተዓፅወ ኣብቲ ታቦት፣ ሽዑ ነቲ ትእዛዝ ምሕላው ጥራይ እዩ። ዘሰክፎም ነገር ኣይነበረን። ኣብ ሓድሽ ኪዳን ግን ኣብ ውሽጥኻ እዩ። እቲ ሕጊ ኣብ ውሽጥኻ እዩ። ንሰበይቲ ክብህጋ ኢሉ ዝጠመታ ኢሉ እንታይ ኢሉ? ድሮ ፈጺሞ ኢልዎ። ኣብ ብሉይ ኪዳን ዝሙት ክበሃል ከሎ ብኣካል ክራኸብ ኣለዎ እቲ ሰብ። ኣብ ሓድሽ ኪዳን ግን እንታይ እዩ? እታ ሰበይቲ ኣይትፈልጥን እያ እኮ። ንሱ ጥራይ ሓሲብዎ፣ ንሱ ጥራይ ጠሚትዎ፣ ንሱ ጥራይ ብሂጉ፣ ተቖጺራ ተወዲኣ። ስለዚ ተወዲኣ። እዚ ሰብ እዚ ኣይከኣለን ኮይኑ ኸውን፣ ኣይጠዓሞን ኮይኑ ኸውን ደኣ እምበር እንታይ ገይርዎ እዩ? ወዲእዎ እዩ። እቲ ነገር እንታይ ኮይኑ እዩ? ተፈጺሙ እዩ። ምክንያቱም ኣብ ልቡ ቦታ ሒዙ፣ ኣብ ልቡ ባህጊ ገይሩ፣ ኣብ ልቡ ከዓ ዝተመነየ ነገር ስለ ዝኾነ፣ እቲ ፕራክቲካል ነገር ዳኣ ተቋሪጹ እምበር፣ እንተ ጥዕሞ ሰብ እንታይ ገይሩሎ ማለት እዩ? ኮይኑሎ ማለት እዩ። ስለዚ ኣብ ሓድሽ ኪዳን ኣብ ልብኻ ውሽጥኻ እዩ ትሕጊ ዘሎ ማለት እዩ። ስለ ዝገበርካዮ፣ ስለ ዘይገበርካዮ፣ ስለ ዝተንከፍካዮ፣ ስለ ዘይተንከፍካዮ ኣይኮነን። ግን ብሕልናኻ እትገብሮ ነገር፣ እትሓስቦ፣ እትምነዮ ነገር ኩሉ እዚ ጸብጻብ ኣሎ። ስለዚ ኣብ ቅድሚኡ ብዘይ መንቅብ ክትርከቡ ተጋደሉ። ሓደ እዋን ሓደ ሰብኣይ፣ ነጊረኩም እንተኾይነ ቅድሚ ሕጂ ኣይፈልጥን፣ ክሰርቕ ኢሉ ናብ ሓደ ግራት ከይዱ። ብለይቲ ማለት እዩ፣ ኣጸልምት ኣቢሉ ጽልግልግ ክብል ከሎ፣ ምስኡ ኸዓ ወዱ ተማሊእዎ። መታን ክሕልወሉ ሰብ ክመጽእ ከሎሲ፣ ገለ ምልክት ሓበሬታ ክህቦ ኢሉ ንወዱ ሒዝዎ ከይዱ። ሕጂ ናብቲ ግራት እትው ክሳዕ ዝብል እቲ ቆልዓ ስቕ ኢሉ ይሪኦ ነይሩ ነብኡ። እትው ኢሉ ኣቦኡ መጀመርያ ናብ የማን ጠሚቱ ኣርሒቑ። ናብ ምልስ ኢሉ ድማ ናብ ጸጋም ርሒቑ ሪኡ፣ ሰብ ከይህሉ ኢሉ። ናብ ድሕሪት፣ ናብ ኣርባዕቲኡ ማእዘን ሪኡ። ሰብ ከም ዘየለ ምስ ረኣየ ናብቲ ግራት ኣትዩ። ወዲ፣ "ባባ" ኢልዎ፣ "ሓንሳእ ጽናሕ" ኢልዎ። "ናብ ላዕሊ እኮ ኣይረኣኻን" ኢልዎ። "ናብ የማን፣ ናብ ጸጋም፣ ናብ ድሕሪት፣ ናብ ቅድሚት፣ ናብ ኩሉ ርኢኻ" ኢልዎ። ግን ክረአ ዝግብኦ ኣበይ ዘሎ? ኣብ ላዕሊ ኣሎ። ማንም ክኽውሎ ዘይክእል፣ ክሽፍኖ ዘይክእል። ይገርመኩም እዩ። ሓንሳእ ሓንሳእ ኣብ ናይ ፌስቡክ ከይሲ ኣበይ ከም ዘሎ ክፈልጡ፣ ኣበይ ከም ዘሎ ክፈልጡ እሞ እቲ ዘለኻዮ ቦታ እስኪ ሓብረና፣ ካር ፓርክ ኣለዎ ዶ ብሉኒ። ካር ፓርክ ኣለዎ ዶ? ክንደይ ስቶሪ እዩ? እንታይ ኣሎ? ኣብቲ ጥቕኡ ዘሎ ነገር እሲ ካባይ ገለ ቲፕ ይደልዩ። ኣበይ ኮይኖም ኣይፈልጥን እየ። ሰባት ከማን ብGPS ገይሮም እንድሕር ክቆጻጸሩና ክኢሎም፣ እቲ ኣብ ሰማያት ዝነብር ደኣ እሞ ክንደይናይ ካብ ገጹ ክንክወል ንኽእል ዲና? ክንክወል ኣይንኽእል ኢና። ክንሕባእ ኣይንኽእል ኢና። ስለዚ እንገብራ ንእሽተይ ድያ ዓባይ ነገር ኣብ ቅድሚኡ እንታይ እያ? ቅልዕቲ እያ። ኮምፕሮማይዝ ዝበሃል ነገር የለን። እዚኣ ንእሽተይ ሓጢኣት እያ፣ እዚኣ ዓባይ ሓጢኣት እያ፣ እዚኣ ከምዚኣ እያ፣ እዚኣ ከምቲኣ እያ፣ እዚ ከምዚ እዩ፣ እቲ ከምቲ እዩ። ከምኡ ዝበሃል ነገር የለን። እግዚኣብሔር ዘይሪኦ ነገር የለን። ካብታ ዝነኣሰት ክሳዕ ዝዓበየት። ስለዚ ኩሉ ግዜ እንታይ ኢና ማለት እዩ? ኣብ ቅድሚኡ ኢና። እታ ኣብ ቅድሚኡ ትብል በጃኹም ሕዝዋ። ኣብ ቅድሚኡ ከም ዘለና ኩሉ ሰዓት እንታይ ንግበር? ንሕሰብ፣ ንቑጸር። ኣብ ቅድሚ እግዚኣብሔር ኣሎና። ኣብ ምትሳእና፣ ኣብ ምድቃስና፣ ኣብ ምኻድና፣ ኣብ ስራሕና፣ ኣብ ንወጾ፣ ኣብ ንኣትዎ፣ ኣብ ኩሉ ኣብ ቅድሚ እግዚኣብሔር ኢና። ንዮሴፍ ሓደ እዋን ሰበይቱ፣ እታ ዝሰርሓላ ሰበይቲ ጲጦፋር ብዙሕ መልክዐኛን ጽቡቕን ነበረ ኢሉ ኣብ ዘፍጥረት 39። ሽዑ ዓይና ኣውደቐትሉ ኢሉ። መልክዐኛን ጽቡቕን ነይሩ። ስለዚ ባርያ እዩ። I don't know ሰብኣይ እንታይ ዓይነት መልክዕ ከም ዝነበሮ ይዝክር እየ። ግን ነዚ ወዲ ግን እንታይ ገይራቶ? ኣዝያ ደልያቶ። ዮሴፍ ከኣ እሙን ባርያ እዩ። ኣብቲ ገዛ ምእታው ምውፅኡ ጥራይ ዘይኮነስ ኣብ ቅድሚ መን እዩ ዝመላለስ ነይሩ? ነቲ ላዕሊ ዘሎ ፈርሖ ነይሩ። ምሻጡ የግድሶ፣ እንዳ ጲጦፋሪቱ የግድሶ፣ ኣብ ጉድጓዲቱ የግድሶ። ምስ ኣሕዋቱ እንተዝሓብር እኮ ዝኽፍሉ ክፉ በፅሖ ነይሩ ኢልኩም ትሓስቡ? ምስቶም ኣሕዋቱ፣ ምስቶም 12፣ 11፣ ኣብቲ ናቶም ግብሪ እንተዝኣቱ ነይሩ፣ እዚ ኩሉ መበፅሖ ነይሩ ድዩ? ግን ኣካይድኡ ዝጥንቀቕ ዝነበረ ሰብ እዩ ነይሩ ዮሴፍ። ክነንብቦ ከለና እቲ ናይ ኣሕዋቱ ገበን እንታይ ይገብር ነይሩ? ምሸት ኣምፂኡ ነቦ እንታይ ይገብር ነይሩ? የቃልሖ ነይሩ። ከምዝን ከምትን ዝገብሩ እቶም ኣሕዋቱ ሕማቓት እዮም ነይሮም። ንሱ ግን ኣብቲ ናቶም ነገር ኣይሓብርን ነይሩ። ስለዚ ኸዓ ኣብ ኣዒንቶም ኣትዩ። ብሰሪ እዚ ኸዓ ናብ ባርነት ክሸጥዎ ከለዉ ንርኢ። ኣርሒቑ ክኸደሎም፣ ሪፖርት ዝገብር ሰብ ከይህሉ፣ ድሌቶም ክኾኑ ኢሎም ንሓዎም ብዘይጠቕማ ሳናቲም ሸይጦምዎ። ስለዚ ዮሴፍ ባርያ እየ ኢሉ ንዝኾነ ነገር ክእዘዝ ሓላፍነት ኣለዎ፣ ግዴታ ኣለዎ። ዝተሸጠ እዩ፣ ዝተሸጠ እዩ። ሽሙ ኸማን ብኻልእ በቲ ናይ ጎይቱ ሽም ክፅዋዕ ዝኽእል። ብባርነት ዘሎ ሰብ ከም ሓደ ግዙእ እዩ። ኣይኮነትን በይቱ ዝኾነ ሰብ ኣብቲ ገዛ ስልጣን ዘለዎ፣ ውልድነት ዘለዎ ክእዝዞ ዝኽእል ሰብ እዩ። ግን ሓደ መዓልቲ ምስ ፈተነቶ ኢልዋ፣ ከመይ ገይረ፣ እዚ እግዚኣብሔር ከኣ ክፍኣት፣ ዮሴፍ ከኣ ኣብ ቅድሚ ኣምላኽ ከኣ ሓጢኣት ክገብር ይኽእል ኢሉ። ከመይ ገይረ ኣብ ቅድሚ ኣምላኽ ከኣ ሓጢኣት ክገብር ይኽእል ኢሉ። ጎይታይ ዝኸልኣኒ ነገር ወላ ሓንቲ የለን። ብጀካ እቲ ዝበልዓ እንጀራ ድማ ወላ ሓንቲ ዝፈልጦ የለን። እዚ ግን ከመይ ገይረ ኣብ ቅድሚ ኣምላኽ ሓጢኣት ክገብር ኢልዋ። ስለዚ እቲ ዘምፅኦ ሪስክ ብዘየገድስ ክዳኑ እንታይ ገይሩ ኸይዱ? ደርቢዩ ኸይዱ። ዝመፀ ይምፃእ ብዘየገድስ። እንታይ ዝበሃል? ናን ኔጎሽዬሽን ዝብሎ፣ እዚ ዋጋ ዕዳጋ ዘይብሉ ማለት እዩ። ምስኪንኪን ዘይብሉ፣ ነቲ ዝመጽእ ነገር ክቕበል ግን ፍቓደኛ ኮይኑ፣ ነቲ ሓጢኣት ከይፈጸሞ ከም ዝሃደመ ንርኢ። ክብሪ ንኣምላኽ ይኹን። እዚ ልቢ እዚ ይሃልወና ኣሕዋተይ። ኣብ ቅድሚ ኣምላኽ ከምዚ ዓይነት ጨካን ዝኾነ መንፈስ፣ ጨካን ዝኾነ ልቢ የድልየና ኣሎ። ኣብ መዝሙር 139 ኣብ ታሕቲ፣ "ወ እግዚኣብሔር ነቶም ጸላእትኻ ዶ ኣይጽላእዮም፣ ነቶም ዝትንስኡኻስ ኣይፈንፍኖም፣ ፍጹም ጽልኢ ጸልኦም ጸላእተይ እዮም። ወኣምላኽ መርምረኒ ልበይ ከኣ ፍለጥ፣ ፈትነኒ ሓሳበይውን ፍለጥ። መገዲ ዓመጻ እንተልዩኒ ርአ፣ ኣብቲ ናይ ዘለኣለም መገዲ ከኣ ምርሓኒ" ኢሉ። ወእግዚኣብሔር ነቶም ጸላእትኻ ዶ ኣይጽላእዮም፣ ነቶም ዝትንስኡኻስ ኣይፈንፍኖም፣ ፍጹም ጽልኢ ጸልኦም ጸላእተይ እዮም ኢሉ። ኣብ ምሳሌ 8:13 ንእግዚኣብሔር ምፍራሕ ንኽፍኣት ምጽላእ እዩ። ኣነ እውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸልእ እየ ይብል ኢሉ። ንእግዚኣብሔር ምፍራሕ እንታይ ኢሉ? ንኽፍኣት እንታይ ምግባር ኢሉ? ምጽላእ ኢሉ። መሊሹ ዳዊት እንታይ ኢሉ? ወእግዚኣብሔር ጸላእትኻ እንታይ ኢሎም? ጸላእተይ እዮም ኢሉ። ነቶም ዝትንስኡ ኸዓ ኣይፈንፍኖም ኢሉ። ፍጹም ጽልኢ ጸልኦም ጸላእተይ እዮም ኢሉ። እቲ እግዚኣብሔር ጸልኦ ነገር ክንጸልኦ ግድን እዩ። እግዚኣብሔር ጸልኦ ነገር ንሕና ክንፈትዎ ከለና እንታይ እዩ? ጸገም እዩ። ጸገም እዩ። እቲ እግዚኣብሔር ዝሓረሞ ነገር፣ እቲ እግዚኣብሔር ኣይደልየን ዝበለ ነገር ንሕና ኸዓ ክንፍንፍኖ እዩ ዘለና። ንሕና ኸዓ ምፍንፋን ንፈልጦ ኢና። ካብ ጽልኢ ዝሓለፈ እንታይ ማለት እዩ? ልዕሊ ጽልኢ ዝኸደ ነገር እዩ ማለት እዩ። ዝፍንፍኖ ነገር ማለት እዩ። ኣዝዩ ዘሰክሖ ነገር ማለት እዩ። ነፍሱ ዘይትደልዮ ነገር፣ ዘይትምነዮ ነገር እዩ ማለት እዩ። ሓጢኣት ምቁር እዩ። ሰብ ንሓጢኣት ከፍቅር ይኽእል እዩ። ሓጢኣት ከምኡ እዩ። በዓል ጳውሎስ ውይ ኢሎም እዮም። ካብዚ ናይ ሞት ስጋስ መን ኮን እዩ ዝፈልየኒ ኢሎም ክሳዕ ዝበኽዩ ኮይኑ። ኣብ ውሽጥኻ ዝዋጋእካ ሓይሊ እዩ። ምስ መንፈስካ ዝጻረር ጸላኢ እዩ። ናብቲ ናይ ስጋ ድሌት ኣቢሉ ዝስሕበካ፣ ዘገድደካ ሓይሊ ኣለዎ። ንቃየል ክዛረቦ ከሎ እግዚኣብሔር ከምኡ ኢልዎ፣ ሓጢኣት ኣብ ኣፍ ደገኻ ኮይና እንታይ ትገብረካ ኣላ? ትቃጸወካ ኣላ። ግናኸ ንስኻ እንታይ ክትገብራ ይግባእካ እዩ? ክትገዝኣ ይግባእካ ኢሉ። ምክንያቱም ገና ኹራ ካብ ውሽጢ ይግንፍል ነይሩ። ስለዚ ብጣዕሚ ብርቱዕ ሓይሊ እዩ ማለት እዩ። ግን ንእግዚኣብሔር ምፍራሕ ማለት ብኻልእ ኣዘራርባ እንታይ እዩ? ንኽፉእ እንታይ ምግባር እዩ? ምጽላእ እዩ። ስለዚ ነቲ ስኻ ትጸልኦ ኣነ እውን እጸልኦ ኢሉ። ነቲ ነፍስኻ ትጸልኦ ኣነ እውን ፍንፍኖ ኢሉ። እግዚኣብሔር ንኤማሌቃውያን ጸሊዎም። ኣብ መገዲ እስራኤላውያን ክኸዱ ከለዉ ኣብቲ ውግእ እቶም ጀጋኑ ሓያላትን ናይ ደቂ እስራኤል ቀቅድሚት እዮም ዝኸዱ፣ ቀቅድሚ እቲ ህዝቢ፣ እቶም ተዋጋእቲ ዘበሉ ብምልኦም። ስለዚ ኣብ ኩሉ ክሓልፉ ከለዉ ብዓድታት ብሃገራት ነቶም ብርቱዓት ቅድም እንዳተዋግኡ እዮም ነተን ዓዲ ዝማርኹ ነይሮም። ነቶም ብርቱዓት ዝጸንሑ ወታደራት ናይቶም ኣንጻሮም ዘለዉ ምስኦም እንዳተጋጠሙ እንዳሰዓሩ ይሓልፉ ነይሮም። ኤማሌቅ ግን ከምኡ ኣይገበረን። እቶም ኣማሌቃውያን ግን እቶም ብርቱዓት ምስቶም ብርቱዓት ኣይኮነን ተጋጢሞም። እቶም ኤማሌቅ እንታይ ገይሮም? ተሓቢኦም ነቶም ብርቱዓት ናይ እስራኤል፣ ደቂ እስራኤል ተዋጋእቲ ኣሕሊፎም ብድሕሪት ነተን ዝተረፉ ኣረገውቲ፣ ኣንስቲ፣ ዘጥብዋ ቆልዑ ንኣታቶም እዮም ሓሪዶሞም። ነቶም ድኹማት ምስቶም ብርቱዓት ዘይኮነ ውግኦም ምስ መን ገይሮሞ? ምስቶም ዝደኸሙ ብድሕሪት ዝስዕቡ ቀሰይ እንዳበሉ ዝሳለዩ። እግዚኣብሔር በዚኣ እዩ ተቐይምሉ ንኢማልቅ። ስለዚ ሳኦል ኣብ ንግስነት ክሳዕ ዝበጽሕ ተጸቢዩ፣ በል ኪድ ሓደ ከይተርፍ ኢሎ። ሓደ ብዘሎ ካብ እንስሳ ጀሚርካ ብዘሎ ጥፋእ ኢልዎ። ምክንያቱም ቅኑዕ ፍርዲ ኣይኮኑን ገይሮም። ኣብ ድኹማት እዮም ብርታዐኦም ኣርእዮም። ስለዚ እግዚኣብሔር ክንሕፎም ኣይደለየን። ሳኦል በዚ ሚሽን እዚ ተላኢኹ ከይዱ። ምስ ከደ ግን እንታይ ክገብር ጀሚሩ? ዘዝጸበቐ ከትርፎ። ኣብ ቅድሚኡ ሕማቕ ዝመሰሎ ኣግሊ ዶ ንብሎ? ኣግሊ ዝኾነ ነገር ኣጥፋእዮ ኮይኑ። እቲ ጸጽቡቕ ዝኾነ ነገር ድማ እንታይ ገይሩ? ኣክብዎ ኢሉ። እግዚኣብሔር ከምኡ ኣዚዝዎ? እቲ ጸልኦ ክጸልኦ ኣይከኣለን ሳኦል። እቲ እግዚኣብሔር ዝፈንፈኖ ክፍንፍኖ ኣይከኣለን፣ ተጋግዩ። እግዚኣብሔር ንኡ ብምንጋሱ እንታይ ገይሩ? ተጣዒሱ። ምክንያቱም ሕነ ክፈዲ ኢሉ ኣተሲእዎ፣ ኣብ ክንዲ እቶም ድኹማት ኮይኑ ዋጋ ክኸፍል ተባሂሉ ትእዛዝ ተዋሂብዎ፣ ንሱ ግን ኣብቲ ቅድሚ ኣዒንቱ ሞገስ ዝረኸበ ነገር ኩሉ ንሒፍዎ። እግዚኣብሔር ከዓ ተጣዒሱ፣ ካብቲ ዙፋን ድማ ኣልጊስዎ። እግዚኣብሔር ዝጸልኦ ነገር ክንጸልእ ኣለና። እግዚኣብሔር እንድሕር ኣይደልዮን ኮይኑ ክንደልዮ የብልናን ንሕና። ኣብዚ ኮምፕሮማይዝ ዝበሃል የለን። ዋ፣ እዚኣ ደኣ ከመይ ጌራ ኣብ ቅድሚ ኣምላኽ ክንብል ኣለና። እዚ ደኣ እግዚኣብሔር ዘይፈትዎ፣ እዚ ደኣ ኣብ ቅድሚ እቲ ልዑል ዘይቅቡል፣ እዚ ከመይ ገይሩ፣ እዚ ዝፍንፍኖ እዩ ኢልና ኣስካሕክሕ ከብለና ክኽእል ኣለዎ። ርዳእና ደሎ? ኣለኹም ምሳይ? ከስካሕክሓና ክኽእል ኣለዎ። እንዳደለናዮ ኣይኮነን። እዚኣስ ምደበልክዋ ነይረ፣ መንፈሳዊ እንደሞ ኮይነ እንዳበልና ርእስና እንዳሓኽና እንገብሮ እንተኮይኑ፣ እዚ ብሓቂ ኣብ ቅድሚ ኣምላኽ የምዝነና እዩ። መንፈሳዊ ኮይነ እምበር፣ ንኣስ ልክዕ ልክዕ ምሃብክዋ ነይረ። እንታይ ደኣ ስዒብኩም? እግዚኣብሔር እንድሕር ጸሊእዎ፣ ናትና ምዃን ኣይኮነን፣ ካባና ኣይኮነን እግዚኣብሔር ዘገድሶ። ካባ ደሪብና ኣለና መንፈሳውነት ኣይኮነን ዘገድሶ። እንታይ ዘገድሶ? እቲ ኣብ ውሽጥና ዘለዎ ቦታን ስፍራን እዩ ዘገድሶ። ጸጋ ኣምላኽ ተገሊጹ እዩ እሞ፣ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽን ክብርን እናተጸበናስ፣ ጸጋ ኣምላኽ ተገሊጹ እዩ እሞ፣ ንኹሉ ሰብ እውን ምድሓን ኣምጺኡ። ነቲ ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽን ክብርን እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐ፣ ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾነ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። እዚ ኩሉ ብስልጣን ንገርን መዓድን፣ ግናኸ ሓደ እኳ ኣይንዓቅካ ኢሉ። ኣብ ቲቶስ ምዕራፍ 2 ካብ ቁጽሪ 11 ክሳዕ 15። ጸጋ ኣምላኽ ተገሊጹ ኢሉ። ንኹሉ ሰብ ከኣ እንታይ ኣምጺኡ? ምድሓን ኣምጺኡ ኢሉ። እቲ ብሩኽ ተስፋ ናይ ዕዙዝ ኣምላኽናን መድሓኒና ክርስቶስ ምግላጽን ክብርን እናተጸበና ኢሉ፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐ፣ ብጽድቂ፣ በምልኾ ክንነብር እንታይ ይገብረና ኣሎ? ይምህረና ኣሎ። ኣብዛ ዓለም እዚኣ እንታይ ክንገብር? ካብቲ ዝደሓንናሉ መዓልቲ ጀሚርና፣ ካብቲ ምድሓን ዝተገልጸሉ ንህይወትና ጀሚሩ እንታይ እዩ ኣካይዳና? እንታይ እዩ ክኾን ዘለዎ? ብጥንቃቐ እዩ ክኾን ዘለዎ። እቲ ምግላጽ ካብቲ ዝጀመርናሉ እዋን ጀሚሩ ኣብዛ ዓለም እዚኣ ኢሉ ክንነብር ከለና፣ ካብ ዓለማዊ ትምኒት ክሒድና፣ ግፍዕን ዓለማዊ ትምኒትን ክሒድና፣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። ስለዚ እንዳተጠንቀቅካ ብጽድቂ ኸኣ በምልኾ ክንነብር ይምህረና ኣሎ እዩ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ሰናይ ግብሪ ዝቐንእን ገንዘቡ ዝኾነ ህዝቢ ምእንቲ ከንጽህ ኢሉ እዩ ነፍሱ በጃና ዘሕለፈ ኢሉ። ከንጽህ ኢሉ። ንርእሱ ዝኾነ ህዝቢ እንታይ ክገብር ኢሉ? ከንጽህ ኢሉ። ንርእሱ እንታይ ዝገበረ? በጃና ዘሕለፈ። በጃና ዘሕለፈ። በጃ ዝኾነ ማለት እዩ። እዛ በጃ ዝኾነ፣ በጃ ማለት ኣብ ክንዳኻ ማለት እዩ። በጃኻ ማለት እንታይ እዩ? ስሌኻ ማለት እዩ። ስሌና ርእሱ ከሕልፍ ካብ ላዕሊ ናብ ታሕቲ ዘውረዶ ነገር እንተልዩ ኢሉ፣ ንርእሱ ዝኾነ ህዝቢ ክገብር ከንጽህ ኢሉ ኢልዎ። ከም ቃሕ ዝበለና ክንቋማጣዕ ዘይኮነሲ ከንጽህ ኢሉ። ኣብ ብሉይ ኪዳን ዝነበረ ሰብ ከይዓጅቦ ይኽእል እዩ። ንሓጢኣት ዘለዎ ኣመለኻኽታ ካብዚ ናይ ሓድሽ ኪዳን ሰብ ፍልይ ክብል ይኽእል እዩ። ምክንያቱም ከምቲ ሕጊ ኣስታት ኩሉ ብደም እዩ ዝጸሪ፣ ብዘይ ምፍሳስ ደም እውን ይቕሬታ ኣይከውንን እዩ ስለ ዝብል፣ ጎይታ ንመተዓረቒ ኢሉ ሓደ ሰብ ሓጢኣት ምስ ገበረ፣ እግዚኣብሔር ይቕረ ክብሎ እንተ ደኣ ኮይኑ ነቲ ሓጢኣት ክቕጻዕ ዘለዎ፣ ደም ክፈስስ ዘለዎ ነገር ኣሎ፣ ዋጋ ክኽፈል ኣሎ። ኣብ ክንዲ እቲ ሓጢኣት ዘኽፍሎ ዋጋ ኣሎ። ስለዚ እቲ ዝተገብረ ሓጢኣት ኣብ ቅድሚ እግዚኣብሔር ክስረዝ ማለት እዩ እንተ ደኣ ኮይኑ፣ ስርየት ክረክብ እንተ ደኣ ኮይኑ፣ እቲ ሓጢኣተኛ፣ እቲ በዳሊ ሰብ ደም የፍስስ። ሓደ በጊዕ ወይ ጤል ኣምጺኡ ኣብ ቅድሚ እቲ ካህን ከይዱ፣ ኢዱ ኣብቲ እንስሳ ገይሩ ጽዒኑ፣ እቲ ዝበደሎ በደል ይናዘዝ። እዝን እዝን ገይረ፣ እዝን እዝን ገይረ፣ እዝን እዝን ገይረ፣ በደለኛ እየ፣ ሞት ይግብኣኒ ይብል። ሞት ይግብኣኒ። እዚ ዝገበርኮ በደል ንሞት እዩ ዝግብኣኒ። ምክንያቱም ዓስቢ ሓጢኣት እንታይ እዩ? ሞት እዩ። ግናኸ እናዘዝ ኣለኹ፣ እዚ እንስሳ እዚ ይሰከሞ፣ ጾረ ይውሰዶ ኢሉ ኣብቲ እንስሳ ምስ ጸለየ፣ እቲ ምስኪናይ እንስሳ ነውሪ ዘይፈልጥ እዩ ዝኸውን፣ ይሕረድ እሞ ደም ይፈስስ። እዚ ሰብ እዚ ኸዓ ንግዜኡ ይመሓር። እዚ ዓይነት ኣሰራርሓ እዩ ነይሩ ኣብ ብሉይ ኪዳን። ስለዚ ብዙሕ ዘጨንቆ ኮይኑ ይስማዓኩም እዚ ሰብ እዚ? እንታይ እሞ፣ ዘይ ሓንቲ በጊዕ መሊሸ ጽባሕ ዝኽስኒ እዩ ዝብል ኣይኮነን ድዩ? እንተገረደ ዘኽፍለኒ ዋጋ እንታይ እዩ? ናይ በጊዕ ዋጋ እዩ። እዛ ዝገበርክዋ ሓጢኣት፣ ሓደ እንስሳ ኣምጺአ ክጽዕነሉ እየ፣ ሒዝዎ ክኸይድ እዩ። ነጻ ክኸውን እየ። ስለዚ ዝኸብዶ ነገር ኣሎ ድዩ? ብዛዕባ እቲ ዝበለቶ በጊዕ ሓሲብኩም ትፈልጡ ኣብ ገዛኹም? ክንደይ ኣባጊዕ ዘይተሓርዳ? ተጨኒቕናለን ንፈልጥ ዲና? ኣይንዝክረን። ከምኡ እዩ ነይሩ ብሉይ ኪዳን። ንሱ ግን ነቲ ሕጊ ፈጺመ ኢሉ፣ ስርዓት ገይረ ኢሉ፣ ልቡ ተሓጒሱ ይምለስ። ኣብ ሓድሽ ኪዳን ግን ከምኡ ኣይኮነን። ተኸፊልዎ እዩ ዋጋ ናይቲ ክቡር ደም። ናይ የሱስ ደም ነሱ በጃ ኣሕለፈ። ክመውት ዘይግብኦ፣ ካብ ሰማይ ብሰንኪ ሰርና፣ ብሰሪ በደልና፣ ብሰሪ እቲ ሓጢኣት ዝበሃል ሕማም፣ ሓጢኣት እዩ ናብ ዓለም ኣውሪድዎ። ኣምላኽ ወዲ ኣምላኽ ክነሱ ኣበር ዘይብሉ ክነሱ፣ ማዕረ ኣምላኽ ክነሱ፣ መቕጻዕቲ ኩሉ ናብኡ ክወርድ ዝኸኣለ፣ ኩራ እግዚኣብሔር ኣብ ልዕሊኡ ክወርድ ዝኸኣለ፣ ንሕና መታን ሓራ ክንከውን እዩ። ብደሙ መታን ንሕና ክንዕደግ በጃ ደሙ ከፊሉ። ደም ናይ የሱስ ኣበርን ርኽሰትን ዘይብሉ ናይ ወዲ ኣምላኽ ተኸፊልዎ እዩ። ሓጢኣት ስቕ ኢልና ዓሽሽ ኢልና ንረግጾ ነገር ኣይኮነን። ከምቲ በጊዕ ኣይኮነን። ከም ደም በጊዕ ኣይኮነን። ስለይን ስለይኹም ክብል ዝተኸፍለ ዋጋ ኣሎ። እዚ ኸዓ ዋጋ ክቡር ናይ የሱስ ደም እዩ። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ከም ብደም ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር ብጠፍኣ ነገር፣ ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም ኢሉ። ብኽቡር ደም፣ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር ብጠፋኢ ነገር፣ ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም። እምበኣር ሓጢኣት ስቕ ኢልና ንሪኦ ነገር ኣይኮነን። ብዋዝነት ንሪኦ ነገር ኣይኮነን። ንየሱስ ካብ ሰማይ ዘውረዶ ነገር እዩ። ኣብዚ ምድሪ መጺኡ ኣብ መስቀል ክሽንከር ዝገበሮ ነገር እዩ። ደሙ ጠብጠብ ከብል ዝገበሮ ነገር እዩ። ከምቲ በጊዕ ኣይኮነን። ስለዚ ምስ ሓጢኣት ብዋዝነት እንሓልፎ ነገር ኣይኮነን። ሓጢኣት ክንፈርሖ ዝግባኣና፣ ክንጽየፎ ዝግባኣና እዩ። ደም የሱስ ምርጋጽ እዩ፣ እንድሕር ደፊርና ሓጢኣት ንገብር ኮይንና ማለት እዩ። ነቲ ክቡር ደም ናይ የሱስ ምስትንዓቕ እዩ። ነፍሲ ወከፍኩም ብዘይ ኣድልዎ ከከም ግብሩ ዝፈርድ፣ ንስኻትኩም ኣባ ኢልኩም ትጽውዕዎ ካብ ኮንኩሲ፣ ኣብዚ ዘመን እዚ ኣብ ዘመን ግሽነትኩም ብፍርሃት ንበሩ ኢሉ። እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ። ካብዚ ኩልኹም ስተዩ ኢልዎም። ንደቀ መዛሙርቱ ኣብቲ ናይ ድራር እዋን ከምኡ ኢልዎም። እዚ ምእንቲ ሓጢኣትኩም ዝፈስስ ናይ ሓድሽ ኪዳን ደመይ ኢልዎም። ምእንቲ ሓጢኣት ዝፈስስ ናይ ሓድሽ ኪዳን ደም። መቕጻዕቲ ኩሉ ሲ ናብኡ ወረደ ኢሉ፣ ንሕማም ኩሉ ኣብኡ ጸዓኖ ኢሉ። ብስምብራቱ ኸዓ ንስኻትኩም እንታይ ገበርኩም? ሓዊኹም ኢሉ። በቃ ሕውየት ንኣና ነጻ ክገብር የሱስ ወዲ ኣምላኽ ግን ካብ ላዕሊ ካብ ሰማይ ናብ ምድሪ ኣምጺእዎ። እቲ ደም ጠብ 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 ዝበለ ንላግጺ ኣይኮነን። ስለዚ ካብቲ ምድሓን ኣምላኽ ዝተገልጸልና ጀሚሩ ብፍርሃትን ብጥንቃቐን ኢና ክንከይድ ዝግባኣና። ብራዕራዕ ኢና ክንከይድ ዝግባኣና። እዚ ኣሕዋተይ ኣብ ግዜና እንዳሃሰሰ ዝኸይድ ዘሎ ነገር እዩ። ዳብኡ እንዳጠፍአ ዝኸይድ ዘሎ ነገር እዩ። እወ ብጸጋ ኢና ድሒንና፣ ክብሪ ንኣምላኽ ይኹን። ግን ተኸፊልዎ እዩ። ዋጋ ተኸፊልዎ እዩ። እቲ ሓርነትኩም ሲ ኢሉ መጎበቢ ክፋት ኣይትግበርዎ። እቲ ሓርነት ብነጽነት ክንከይድ እግዚኣብሔር ኣፍቂድልና እዩ። እቲ ዝኸብደና ዘበለ ነገር ካባና ኣግዒዝዎ እዩ፣ ጠርኒቕዎ እዩ፣ ሸንኪርዎ እዩ። ንሕና ግን ንጎይታ እንዳመስገና ብፍርሓት ክንኸይድ ክንነብር ደኣ እምበር፣ ኦ፣ ዋጋ ተኸፊሉለይ እዩ፣ ሓጢኣተይ ተብጅለይ፣ ዘይብንስሓ ክምለስ እየ፣ ከምኡ ኣይኮነን። ከምኡ ኣይኮነን። ነቲ ዋጋ ናይ የሱስ ክርስቶስ ክብሪ ንሃቦ፣ ቫልዩ ንሃቦ። ቫልዩ ኣለዎ። ንስሓ እወ ይከኣል እዩ። ግን ፈቲና ሓጢኣት እንተገበርና ጽቡቕ ኣይኮነን። እወ ንምለሰሉ መገዲ ጎይታ ገይሩልና እዩ። ደሙ የንጽሃና እዩ። ሕጂ እውን ኣይንኽሕዶን ኢና። ግን ፈቲና ሓጢኣት ክንገብር ኣይብልናን። መጎልበቢ ክፍኣት ክንገብሮ የብልናን። ምናልባት እቲ ዓበይቲ ዓበይቲ ሓጢኣት ንፈርሖ ንኸውን ኢና። ቅትለት፣ ዝሙት፣ ስርቂ የፍርሓና ኸውን እዩ። ኦ፣ እዚ ደኣ ዓብዪ ሓጢኣት እዩ፣ ኣብኡ ኢደይ ኣየንብርን እየ ንብል ንኸውን ኢና። ንኣሽቱ ዝመስል ሓጢኣት ኣሎ፣ ሰቲኹ ዝኣቱ። ቂም፣ ጽልኢ፣ ባእሲ፣ ተንኮል፣ ቅንኢ፣ ሻራ፣ ምፍልላይ፣ ሓሜት፣ ትዕቢት፣ ስስዐ ዝኣመሰሉ። ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 1፣ እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሓሜት እንታይ ግበርዎ ኢሉ? ኣርሕቕዎ ኢሉ። በቃ ኣርሕቕዎ፣ ኣርሕቕዎ፣ ኣርሕቕዎ። ኩሉ ክፍኣት፣ ኩሉ ጉርሒ፣ ኩሉ ግብዝና፣ ኩሉ ቅንኢ፣ ኩሉ ሓሜት። እዚ ቫይረስ እዚ ተልዩ ስቲል ምስ ነውርና፣ ምስ መንቅብና ኢና ዘለና ማለት እዩ። ግን ኣብ ቅድሚታ ኢና ክንከውን ዝግባኣና፣ ብዘይ ኣበርን ብዘይ መንቅብን ክንከውን እዩ ዝግባኣና። ኩሉ ግዜ፣ ኩሉ ግዜ፣ ኩሉ ግዜ ኣብ ቅድሚኡ፣ ኣብ ቅድሚኡ፣ ኣብ ቅድሚኡ። ሰብ እንታይ ብዘየገድስ ናይ ሰብ ነገር ንግደፎ። ሰብ እንታይ ይብለኒ ኣይኮነን ዝዓጅብ። ኣብ ቅድሚ እግዚኣብሔር ከመይ ኣለኹ እዩ ዘገድሰና። እግዚኣብሔር ብዛዕባይ እንታይ ይብል? ይሕጎስ ዶ ብኣይ? ህይወተይ የኽብሮ ዶ ንኡ? ናብራይ የኽብሮ ዶ ንኡ? ሎሚ ትፈልጡ ዲኹም ኣመንቲ ከም ናይ ቀደም ኣመንቲ ከም ዘይንረኣይ? ቫልዩ ናይ ኣመንቲ ከም ዝወረደ? እዞም ናይ ሎም ኣመንቲ እኮ እዩ ዝበሃል፣ ኣይኮነን ድዩ? ኣማኒ ክበሃል ከሎ ኣካይድኡ ፍሉጥ፣ ህይወቱ ፍሉጥ፣ ናብርኡ ፍሉጥ እዩ። ኣብነት ዝኸውን ብርሃን ጨው ዓለም እዩ። ዝተሓዋወሰ ናብራ ኣይኮነን። ቅንን ባእስን ጽልእን ሓሜትን እዚታት ሒዝካ እንድሕር ትመላለስ ኣሊኻ ኮንካ ሓወይ ሓፍተይ፣ ኣበይ ደኣ ኣሎ እሞ እዚ? ስለዚ ነዚ እንታይ ግበርዎ ኢሉ? ኣርሕቕዎ፣ ኣርሕቕዎ፣ ኣርሕቕዎ። ፈንፍንዎ፣ ጽልእዎ ኢሉ። ነቲ ንስኻ ትጸልኦ እንታይ ገብር ኢሉ? ኣነ እውን ፍጹም ጽልኢ ጸልኦ ኢሉ። እስኪ ኣነ እውን ፍጹም ጽልኢ ጸልኦ እስኪ። ኣነ እውን ፍጹም ጽልኢ ጸልኦ። ኣነ እውን ፍንፍኖ። በጃኹም ንሓሜት ንፈንፍኖ። ንቂም ንፈንፍኖ። ንሓሶት ንፈንፍኖ። እገለ ይገብሮ ኣሎ እሞ ኣነ ክገብሮ ኢልና ንስዕቦ ነገር ኣይኮነን። እገለ ትገብሮ እንድያ። እገለ ገብሮ እንድዩ። እቲ ኣገልጋሊ እኮ ገብሮ እዩ። እታ ዘማሪት እኮ ትገብሮ እያ። ከምዚ ክትብል እኮ ሰሚዐ እያ። ትግበሮ ንሳ እንድሕር ደልያ። ትግበሮ። ንሳ ናትካ ግበር። ነናትና ንግበር። ነናትና ንግበር። ኣብ ሓደ ዓዲ ክነግረኩም ኣይደልን እቲ ሽም ናይቲ ዓዲ። ኩሎም እቶም ኣብኡ ዝነበሩ ምእመናን ናብርኦም እንታይ ፊያካ ድዩ ዝበሃል? ከምኡ እዩ። ሕድሪ ሓወይ ንኩላትና ግበራ። በቃ ብዘይ ናይ ሓሶት፣ እ? ናይ ሓሶት ኣታሊልካ ኣጭበርቢርካ ምንባር ማለት እዩ። ኣጭበርቢርካ ምንባር። ስለዚ ኣብቲ ዓዲ ክትነብር ክትኾንካ እዚ ዓይነት ባህሪ እዚ ክትቅበሎ ዘለካ ነገር እዩ ማለት እዩ። ስለዚ ኩሎም እቶም ኣብቲ ዓዲ ዘለዉ ኣመንቲ እዚ ነገር እዚ ተለማሚዶምዎ እዮም። እቶም ዘገልግሉ፣ እቶም ዝግልገሉ፣ ኩሎም ኣብዚ ነገር እዚ ኢዶም እንታይ ገይሮም እዮም? የእትዮም እዮም። ሓደ እኳ ብሕም ዝብል የለን። ንስኻ ርስከ ከማይ ኢኻ እዩ ዝብል። ስለዚ ቅቡል እዩ። ቅቡል ተቐቢሎሞ እዮም። ከምኡ ኢለ ሓቲተ ነው፣ ናይ ካብ ዓዲ ዝመፀ ሰብ ነይሩ፣ እስከ ከመይ እዩ እቲ ኣገልግሎትኩም ፅቡቕ ኢለ ነው። እቲ ኣገልግሎት ክትሪኦ ከለኻ ብጣዕሚ እዩ ዝማርኽ። ግን ከመይ እዮም ዝናበሩ ተልካ፣ ብዛዕባ ቅድስና ኣይዝረብን እዩ ተባሂሉ። ኣይ፣ ኖጎ ኤርያ እዩ። ኖጎ፣ ዶንት ታች። ምክንያቱ መባእ ይህብ እዩ፣ እቲ ኣገልጋሊ፣ እቲ ቤተክርስትያን ይቕበል እዩ። ምክንያቱም ኩል በቃ እንታይ እዩ፣ ኦፊሻል እንታይ ማለት እዩ፣ ሪኮግኒሽን ተዋሂብዎ እዩ፣ ኣክሰፕታብል እዩ። እግዚኣብሔር ብሓጢኣት ዝመፀ ሰልዲ የድልየን እዩ። እቲ ዝሰረቐስ በዚ ሕጂ እንታይ ይግበር ኢሉ? እንተ ደልዩ ሰሪሑ የማቕሎ እምበር በዚ ሕጂ እንታይ ይግበር? ኣይስረቕ እዩ። ሰሪቕካ ተምፀ ሰልዲ ተልዩ ከይተምፅእ በዚ ሕጂ። በዚ ሕጂ ኣይተምፅኡ። ትገብሩ ኢኹም ማለት ኣይኮንኩን። ግን እግዚኣብሔር ንጹህ እዩ። ንጹህ እዩ። ኣበርን ርኽሰትን የብሉን። ከምቲ ኣነ ቅዱስ ዝኾንኩ ንሳትኩም ድማ እንታይ ኩኑ? ቅዱሳት ኩኑ። በቃ ኣወዳተይን ኣዋልደይን ክትኮኑኒ ኢኹም ኢሉ። እግዚኣብሔር ቅዱስ እዩ፣ ንሕና እውን ቅዱሳት ክንከውን እዩ ዝደልየና። ሎሚ ምስ ሓጢኣት ምምስሳል በዚሑ እዩ። ሓጢኣት እንታይ ዝበሃል? እ? ሽሩሩ ከምኡ እዩ ኮይኑ። በዓል ገለ ገብርዎ እንድዮም፣ በዓል ገለ ገብርኦ እንድየን፣ በዓል ከምዚኦም እቶም ዘመርቲ፣ እቶም ኣገልገልቲ፣ እቶም ሰበኽቲ፣ እቶም ዋ ኣሕዋተይ፣ እዚ ዘመን እዚ መወዳእታ ዘመን እዩ። ኣብ ምጽማም ነዚ እንዳተጸበኹም እዩ ዝብል ዘሎ። ነቲ ጧዕዋዕ ዝበሉ ግዜ ይመጽእ ኣሎ እሞ ነዚ እንዳተጸበኹም ሲ እንታይ ግበሩ? ኣብ ቅድሚኡ ብዘይ ኣበርን ብዘይ ርኽሰትን ክትርከቡ ተጋደሉ እዩ። ኣብ ቅድሚኡ ክትርከቡ ተጋደሉ እዩ። ስለዚ ኩሉ ግፍዒ፣ ኩሉ ትምኒት፣ እቲ ግፍዒ ልዕሊ ዓቐን እዩ በዚሑ ኣብ ግዜና፣ ኣይኮነን ድዩ? ከም ናይ ሎሚ ግፍዒ ተራእዩ ይፈልጥ? ጭከና ከም ናይ ሎሚ ጭከና ተራእዩ ይፈልጥ? ክፍኣት ከም ናይ ሎሚ ክፍኣት ተራእዩ ይፈልጥ? ርእሲ ሰብ ተቖሪጹ ክረኣይ ሎሚ እንታይ እዩ ኣብ ዓይንና? ኖርማል እዩ፣ ኣይኮነን ድዩ? ሰብ ብግፍዒ ክቐትልዎ ከለዉ ምርኣይ ኢስ ኖርማል ናው። ሕጂ ከም ቀደም ከማን ቀደም እንታይ ሽሙ ይገብረና ነይሩ ኣይኮነን? ከምዚ ስቕ ኣብለና ነይሩ። ሕጂ ክሪኦ ከለኹ ነብሰይ ከምኡ ኣይኮንኩን ኣነ። ክሪኦሲ ጸገም የብለይን። እቲ ኣእምሮይ ክሓልፎ ዝኽእል ደረጃስ ሓሊፍዎ ከይዱ። ነቲ ክፍኣት ተለማሚድዎ። ነቲ ጭካነ ተለማሚድዎ። ነቲ ግፍዒ ተለማሚድዎ። እቲ ቀደም ክሪኦ ዝኸብደኒ ነበረ፣ ሕጂ ኣብዚ ግዜ እዚ it's like a normal። ኣሕዋተይ፣ ኣብ ሕማቕ ኣብ መወዳእታ ዘመን ኢና ዘለና። ስለዚ እዚ ኩሉ ነገራት እዚ ጽልዋ ኣለዎ ኣብ ህይወትና፣ ኣብ ኣተሓሳስባና ጽልዋ ኣለዎ፣ ኣብ ህይወትና፣ ኣብ ክርስትናና፣ ኣብ ናብራና ጽልዋ ኣለዎ። ስለዚ ኣዚና ክንነቅሕ እዩ ዝግብኣና። ኣዚና ክንተግህ እዩ ዝግብኣና። ኣዚና ክንጥንቀቕ እዩ ዝግብኣና። ክንጋደል እዩ ዝግብኣና። ምግዳል እዩ። ምግዳል እዩ። ምግዳል እዩ። ደቅና ሆረር ዝበሃል ፊልም እዮም ዝርእዩ። ሆረር ትፈልጡ ዲኹም? እንታይ ሆረር? ዘሰንብድ። እዚ ካልእ ዘሰንብድ ማለት ሕማቕ ነገር እቲ ጌማት። ዘለናዮ ዓለም ኣዝዩ ዝተበላሸወ እዩ። ሳይኮሎጂካሊ፣ ሜንታሊ፣ ኩሉ ነገር። ኣብ ፈረንሳ ሓደ እዋን ሪቮሉሽን ኣብ ዝነበረሉ እዋን ኩሉ ሳዕ ኣብ ከተማ ኣንጻር እቲ ሪቮሉሽን ዝተላዕለ ሰብ ክሳዱ ትቆርጾ ማሽን ነይራ። እንታይ እዮም ዝብላ ሽማ ረሲዐያ። ኣብ ላዕሊ እያ ትስቀል፣ ከም ሰይፊ እያ በላሕ እታ ሽሙ። ነቲ ርእሱ ኣብቲ ጉንዲ እትዎ፣ እታ ማሽን እያ ትወድቕ፣ ጣዕ ተብሎ፣ እታ ርእሲ ተቐንጢባ ትኸይድ። እቲ ሰብ ለሚድዎ ከምኡ ሲ፣ እንድሕር ስኢኖም ይጨንቆም። ዝቕተል ሰብ ዝተሰኣነ ሲ እንታይ ኮኑ? ኣብቲ ኣደባባይ በቃ ዕግርግር ይብሉ። ደም ለሚዶም፣ ደም ለሚዶም ሲ በቃ ይዕግርግሩ። ክቕንጠብ ሰብ ለሚዶም። ኣብ መጽሓፍ ቅዱስና ከምኡ ኢሉ፣ ብልሽውነት ኣብ ማእከል ደቂ ሰብ ልዕል እንተበለ፣ ረሲኣን ኣብ ኩሉ ወገን ይዞሩ ኢሉ። መዝሙር 12:8። ብልሽውነት ኣብ ማእከል ደቂ ሰብ ልዕል እንተበለ፣ ረሲኣን ኣብ ኩሉ ወገን ይዞሩ። ስለዚ ይልመድ እዩ ማለት እዩ። እቲ ብልሽውነት መጀመርያ ክጅምር ከሎ ሓደ ሰብ ክጅምራ ይኽእል እዩ። ዳሕራይ ናብቲ ጎረቤት ትኸይድ፣ ጥቕኡ ዘሎ ይብላ። ዳሕራይ ኣብ ኩሉ እንታይ ትኸውን? ኣብ ኩሉ ይልመድ። ሲስተም ይኸውን። ጎይታ ባርኽካ። ኣብ ሲስተም ንኣቱ ማለት እዩ። ኣክሰፕተብል ይኸውን። ስለዚ ኣሕዋተይ፣ ቃል ኣምላኽ ንኸንቱ ኣይኮነን ዝዝረበና። ኣብዚ መጺኡ ዝዝረብ ቃል ምእንታን ክንነብረሉ እዩ። መታን ኣካይዳና ክነዕርየሉ እዩ። መታን ህይወትና ክንርእየሉ እዩ። ስለዚ እስኪ ሎሚ ህይወትና ንርኣዮ። ሓሳባትና ንመርምሮ፣ ንፈትሽ። ኣብ ቅድሚኡ እስከ ከመይ ይኾን ይኸውን? ሕጂ ምጽእ እንተበለሲ እንታይ ዓይነት ሰብ እየ ኣነ? እንዳተናኸስካ ተሊኻ ግደፎ፣ ኣርሕቆ። ክፍኣትን ቅልእን ባእስን እንተ ደኣ ሒዝካ ኾንካ ኣርሕቆ፣ ግደፎ። ገለ ገለ ሱስ ኣመላት ተልዩ ግደፎ፣ ፈንፍኖ፣ ጽልኣዮ፣ ኣርሕቆ። ደም ወዱ የሱስ ክርስቶስ ካብዚ ከውጽኣካ ኢሉ እዩ ተኸፊሉ። ንስኻ እንተ ደኣ ጠንቀላዕላዕ ትብል ኣሊኻ ኾንካ ዋጋ ናይ የሱስ ክርስቶስ ደም ትርጉም የብሉን። ከሳሲኻ ድማ ክኸውን እዩ። ከሳሲኻ ድማ ክኸውን እዩ። እስከ ክንጽሊ ኢና። ልብና ካብ ክፉእ፣ ሕልናና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብምተረዳእናዮ እምነት ብቕሉዕ ልቢ ንቕረብ። እቲ ተስፋ ዝሃበና እሙን እዩ። ነታ እምንቶ ተስፋና ብዘይ ምንቕናቕ ነጽንዓያ። ልብና ካብ ክፉእ፣ ሕልናና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እስከ ቁሩብ ግዜ እስኪ ብዛዕባ እዚ ቃል ነሰላስል። ሎሚ እግዚኣብሔር ኣብ ቅድሜኻ ኣነ መን እየ? እንታይ እዩ ኣብ ህይወተይ ዝሳዕረረ ዝተለማመድክዎ ነገር? ኣባይ ሱር ዝሰደደ ነገር? እግዚኣብሔር ክጸልኦ ነዚ ነገር እዚ ሓይሊ ሃበኒ ንበሎ። እስከ ነቢይ ሓቀኛ ዝኾነ ህይወት ሒዝና ክንጓዓዝ፣ ብዘይ መንቅብን ብዘይ ኣበርን ብዘይ ርኽሰትን ኣብ ቅድሚኡ ክንመላለስ ክንክእል፣ እዚ ህይወት እዚ ሒዝና ኣብ ቅድሚኡ ክንቅጽል ምቕያር ክኸውነልና እስኪ ንጸሊ። ካብቲ ዝተለማመድናዮ ነገር ክንወጽእ ንጸሊ። እቲ ብምስሉ ዝተፈጥረ ሓድሽ ሰብ ዝለበስና ሰባት ኮይንና ክንመላለስ እስኪ ንጸሊ። እስከ ነቲ እስኻ ትጸልኦ ነገር ክጸልኦ፣ ፍጹም ጽልኢ ክጸልኦ፣ ፍርሓትካ ድማ ኣብ ልበይ ከም ብሓድሽ ክዓዪ፣ እቲ ናትካ ምፍራሕ ኣብ ውሽጠይ ክመላለስ ክምላእ። እስከ፣ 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 እስከ ንጸሊ። ኩላትና ንጸሊ። ንግደፎ ናይ ሰብ ነገር፣ ናይ ርእስና ነገር እስከ ንመርምር። ኣብ ቅድሜኻ፣ ኣብ ቅድሜኻ፣ ኣብ ቅድሜኻ ከመይ ገይረ እዚ ክፉእ ነገር ኣብ ቅድሚ ኣምላኽ ክገብር ኢልዋ። ከመይ ገይረ ኣብ ቅድሚ ኣምላኽ እዚ እከይ ነገር ክገብር ዝብል ልቢ ክህበና እግዚኣብሔር። ዝጭክን ልቢ፣ ዝመጸ ነገር ይምጻእ ኢልና ብውሽጥና ዝቆርጽ ልቢ፣ ዝፍንፍን ልቢ፣ ዝፍንፍን፣ ዝፍንፍን ልቢ፣ ዝጸልእ፣ ጽልኢ ንሓጢኣት፣ ምስ ሓጢኣት ዘይመሳሰል፣ ምስ ሓጢኣት ዘይሰማማዕ ህይወት፣ ንሓጢኣት ዘርሕቕ ሓይሊ። እስከ ንጸሊ፣ እስከ ንጸሊ። ሓጢኣት ፈላያ እዩ። ዓስቢ ሓጢኣት ከዓ ሞት እዩ። ነጺሄ፣ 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 በቲ ደሙ ተሓጺበ፣ በቲ ደሙ ተሓጺበ፣ በቲ ደሙ ተሓጺበ፣ ካብኡ ዝወሓዘ። ነጺሄ፣ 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 በቲ ደሙ ተሓጺበ፣ በቲ ደሙ ተሓጺበ፣ በቲ ደሙ ተሓጺበ፣ ካብኡ ዝወሓዘ። ነጺሄ፣ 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 በቲ ደሙ ተሓጺበ፣ በቲ ደሙ ተሓጺበ፣ በቲ ደሙ ተሓጺበ፣ ካብኡ ዝወሓዘ። ነጺሄ፣ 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 በቲ ደሙ ተሓጺበ፣ በቲ ደሙ ተሓጺበ፣ በቲ ደሙ ተሓጺበ፣ ካብኡ በቲ ደሙ ተሓጺበ፣ በቲ ደሙ ተሓጺበ፣ በቲ ደሙ ተሓጺበ፣ ካብኡ ዝወሓዘ። ክቡር ደም ፈሲሱልና ኣሕዋተይ፣ ከንጽሃና ኢሉ። ደም ናይ የሱስ። ፈቲና ሓጢኣት ኣይንግበር።